ኣጎር ካስታይል ሳምና እዚ ሳምና ሚእታዊት ናይ ተፈጥሮ ወይ ኦርጋኒክ ኮይኑ ካብ ሳንፍላወር ዘይት ኣውሊዕ ኮኮናት ኦይል ጉልዕን ካልኦትን ዝስራሕ ሳምና እዩ ጥቕሙ ሰንስቲቭ ወይ ተነቃፍ ቆርበት ተለካ ሽታ ሳምና ዘይትፈቱ ትኾይንካ ናይ ባዕልኻ ሽታ ትፈቱ እንትኾይንካ ዕንፍሩር ናይ ገጽን ድርቀት ቆርበትን ተለካን እዚ ሳምና ብመልክዕ ፈሳሲ ዝዳሎ ኮይኑ 500 ሚሊግራም ዓቕን ኣለዎ ከም ሻምፖ ንኹሉ ክፋል ኣካላትና የገልግል ከም ተወሳኺ ናይ ባዕልና ሽታ ተደሊና ብላዕሊ ከም ናዕናዕ ለሚን ካሚሜል ዝኣመሰሉ ከነእትወሉ ንኽእል ኢና ዕድመን ጾታን ዘይፈሊ ዝበለጸ ናይ ተፈጥሮ ሃይ ኳሊቲ ሳምና እዩ ኣጎር ካስታይል ሳምና رفتا تيفي علندهم متى ويا زيت رفمو بليج دبيل تسفى كخيك من كلا زبانو متبكى ويانا تيت تنكس بري نلايدي كم دا برغتكي ودكي نلاي ምናልባት ከም ዛርበልካ ጽብቕታ ነው ንሳማ አላ ካብ ተሃዋኽ ድመጽ ነገራት ብዙሕ ጌጋታት ብሽም ከስራሕካ ዝኽእል ኣካል ትረክብሞ ወይ መዋለ ትረክብ ጸሓፍ ተባይትካ ድስራሕ ሲ ማዓት እዩ ዝዓዲ ሽዑ ኣብ ህዝብኻ ተዘካሪ አይን ነቲ ሽዑ ክረአ ይኽእል ግን ነባር ስራሕ ይከውን ዘሎሞ ሕጂ በዝጋጣም ከዓ ብሽም ኩላትኩም ዋላ ኣነ ወኪል ክዛረብሲ ነዚ ንሰርሖ ስራሕ ሰይዓ ግዜ ወሲድና ኣብሲልና ስራሕ ተዝኾን ዝያዳ ኣብ ህዝቢ ተቀባልነት ረኺቡስ ግዜ ኩሉ ግዜ ካ ተፈታዊ ክኸውን ምኻኣለ ዝብል ርእይቶ ኣለና ኣነ እውን በዝጋጣም እዚ ስሩፍስ ካብለይ እንታይ መልእክት ለካ ካብ መለይ ተበጊስካስ እንታይ ክንከውን ኣለና ከመይ ኣሎ ኣብ ስደት ዘሎ ላይፍና ከመይ ዘሎ ሞ እንታይ ክንገብሮ ኣለና ኣነ መቸም ከምቲ ኩሎም ዝበልዎ ካብኦም ዘፍሊ ርእይቶ የብለኝ ኮይኑ ግን ማለት ብጣዕሚ ይሓዝን ምክንያቱ እዚ መሬሲና ትማል ሰገረ እዚ ብባሕሪ ትማል ተፈተነ ኩሉ ሰብ ኣብ መወዳእቱ ባዕሉ ህይወቱ ክሕልፍ ታድዋ ሓደት ዝረኣንያስ ካብ ኤርትራ ናብ ዝመጸንያ እጂ እዚ ኩሉ መሰናኽላት ሰጊሩ ኣብ መወዳእቱ ከምዚታት ዓይነት ህይወት ክትርኢ ከለኻ ብጣዕሚ ዘዕዝን ምክንያቱ ኣንሕና ከም ህዝቢ ብዙሓት ኣይኮነ ኣብ ዘለና ነገር ኣክንዲ ተጻዋዊርና ይህሚን ተባሂልና ንኸይድ ብከምዚ ዓይነት ሰብ ጠፊኡ ከምዚ ኮይኑ ክብልካ ከለዉ ብጣዕሚ ኣይድሕዝነኒ ምክንያቱ ኣንሕና ተደጋገፍቲ ኢና ተማላለእቲ ኢና ንዝኾነ ነገራሲ ከምዚ ኢልካዮስ ክሳይ ድበቀቕ ሰብ የብልናን ማለት እዩ ብዝተፈላለየ ነገር ሕጂ ኩላትና ዓቕሊ ንግበር ኩሉ ግዜ ካብ ገዛኻ ወፂኻ ጽቡቕ ነገር የለን እዚ ኣሚንና ኢና ቡና ብዝተበጊስና ስለዚ ኩሉ ሰብ ብዝተኻእሎ መጠን ሓቦ ክገብር ኢንሻአላህ ስጋብ ናብቲ ተወሊድና ዝዓበናሉ ስጋብ ንምለስ ዓቕሊ ክገብር ይዘለ ዝጋጣ ጽቡቕ መልእኽቲ እዩ ስሩፍ ሓወይ ዝኽበርኩም ተኸታተልቲ ዝትከታተልዎ ዘለኹም መደብ ኣብ ሩፍታ ቲቪ ምስ ተዋሳእቲ መለይ ነመሓላልፎ ዘለና ብዛዕባ መለይ ስራሓ ጀሚራ ክሳብ ትውድእ ዝነበረ ጉዕዞ እሞ ደጋጊምና ርሑስ ቅንያት ኣውደ ዓመት ክኾነልኩም ኢና ንምነ ከምዚልና ማዕሪግና ፀቢቕና ዝገበረትና ሓፍትና ፍርቱና ሓበሻ ኢልኩም ከዓ ኩሉ ግዜ ከም ዝበለ ጽቡቕ ክዳውንቲ ክትረኽቡ ትኽእሉ ኢኹም ኣብ ታሕቲ ለኩም ቴሌፎን ብኡ ተወኪስኩም ክዳን ክትእዙ ትኽእሉ ኢኹም ወዲ ሃበለይ እስኪ ወዱን ካብኡ ዘፍሊ ሕቶ የብለይን ንስኹም መልእኽቲ እንታይ እዩ ኣነ ክብሎ ደሊ ዓወተይ በቃ ማት ኣብ ስደት ኩልና መፂና ስትረስ ንገብር ቀልጢፍና ነብስና ነውድቕ ከምዚ ናይ መለይ ሕጂ ዝገበረቱ ማለት እዩ ዝኾነ ሽግር ከጋጥማ ከሎ በቃ ተቀዳዲመን ነብሰን መጥፋእ ጥራሕን ዝውስና ኩሉ ወላ ጥንስ ጋጥመን ወይ ካልእ ተዓሚፀን ከምናታ ማለት እዩ ተቀዳዲመን ግን
ወይ ኣሞት ገሌን ክሳይ ዝገብራ ዝቐልጥፋ ማለት እዩ ሕጂ ከምኡስ ክኾነ የብለን በቃ ኩሉስ ክፍታሕ ዝኽእል ነገር እዩ ዝኾነት ጎረቤት ካርያ መሓዛ ካሪኻ ኣዛሪብካ ገለስ ክፍታሕ ዝኽእል ነገር እዩ ሕጂ ተቀዳዲምና ኣይንወስን ስማርት ንኹን በቃ ኹም ማለት እዩ ኣስሚረላ ለغታ ስማርት ንኹን ባስ ቀዳሚት ነገር ነብርሃም ከመስግኖ ዝፈትዎ ነገር ኣሎ ማራይ ዝፈትዎ ከም ደራሲ ከዓኒ ምስተዋሳእቲ ዘለዎ ነገር ብጣዕሚ ጽቡቕ እዩ ሓንቲ ነገር ክብላ ዝደሊ ደረስቲ ፎከስ ክገብርዎ ዘለዎም ኣብ ኣክተርስ ወይ ከዓ ተዋሳእቲ ሞር ክሕዝቦም ኣለዎም ባህሊ ኣነ ተረዲኻኒ ብለካ ዝደለኹ ክብለካስ ኣብርሃም ብኩሉ ነገር ዘጉደለልና ነገር የለን ሓደ ኢልና ክንጅምር ከለና ማለት እዩ ትፍቅሪ ከዓ ካብ ኩሉ እና ካልኦት ዳይሬክተር ይኹኑ ደረስቲ ይኹኑ ክገብርዎ ዘለዎም ሓደ ነገር ቀዳምነት ነቶም ኣክተርስ ቦታ ክህብዎም ኣለዎም ይብል ኣነ ብባዕለይ ንምንታይ ከምዚ ግዴታ ይንግበሮ ኣታ ከምዚ ኣበይ ኣለኺ ንምንታይ ከምዚ ትኾን ክንብልስ የብልናን ትዕግስትስ ኣድላይ እዩ ክብል ይፈቱ ትዕግስቲ ስለ ዘለዎ እዩ ከዓ ኩሉ ብሓባር ክሳብ መወዳእታ ብሓንሳብ ፀኒሕና ማለት እዩ ካልእ መልእኽቲ ከተሓላልፎ ዝደሊ ሓደ ነገር እዩ ከም መዋእል ኮይነ ሰራሕኮ ኣብ ፊልሚ እንታይ ይርእየሉ መስለካ ብዙሕ ፀገማት ኣለዎ ኣብ ሓዳር ውሽጢ ሕጂ ንኣብነት መዋእል ቆልዓ ሲኢኒ እዩ ቆልዓ ክረኽቡ ይከኣሉን ምስ ሰበይቱ ዘለዎ ኣማራጭ ቆልዓ ንክረክብ ዝገበሮ ነገራት እዩ እና ኣብ ሓዳር ከም ዝፍልሊ ከምፅእ ዝኽእል ኣሎ ዘይምርዳእ እዩ ተቐዳማይ ነገር እና ክንረዳዳእስ ኣለና ክብል ፈቱ ኣብ ሓዳር ግድን ድሕሪ ተረዳዲእና ተሰማሚዕና መፍትሕስ ኣይጠፍእን እዩ ናብኡ ክንጎይ ኣለና ካብ ድሓር ዝመፅእ ሳዕቤን ንጭነቐሉ ማለት እዩ እዚ ክብል ፈቱ ኣብኡ ከለኻ ምናልባት ኣብ እዛ ስራሕ እውን ካብ ፍርቂ ጀሚርካ ሎኬሽን ማናጀር እውን ነርካ ኢኻ ኣብ ኣዲስ ኣበባ ምናልባት ቦታ ናይ ስእሊ ክትረክብ ክብደት እዩ ምስፍሑ ምስቲ ዘለና ኣጋይሽ ብምዃንና ቁርብ እውን የድልየካ ናይ ቋንቋ ፀገም ናይ ገለ ኣሎ ኣብዛ ስራሕ እዚኣ ብኩሉ መዳይ ዝተመረፅካ እስኻ ነርካ ምስ ንቁርብ ሓገዝኒ ከመይ ነይሩ ሎኬሽን ማናጀር ናይ ቦታ ስእሊ ክትረክብ ዘሕለፍካ ጉዕዞ ከመይ ነይሩ ፅቡቅ ኣለኻ ዓወት ሓወይ ከም ሎኬሽን ማናጀር ኮይነ እውን ሰርሕ ኣለኹ ሎኬሽን ማናጀር ኣድካሚ እዩ ሓቂ ዘረባ ንምንታይ ሰባት ክሳብ ዝኾንና ዝተፈላለየ ባህሪ ኣለና ንሓደ ክትረኽቦ ከለኻ ዝበካ መልሲ ኣሎ እንታይ ዓይነት ፊልም እዩ ከመይ እዩ ገለ ክብሉካ ከለው ንዖም ንኸተረድእ ተወስዶ ታይም ኣሎ ግን እቲ ኮይኑ እቲ ድሓን ፅቡቕ بيغا عليك مزقاطام بشمزا خلاتي ون بلبينا نمسكن حنا خيتعبنا ابت ندلي بوتا ابت دس بلنا بوتا خنسال زغبر كاس خاص لزكون كان مصحوي بينا نمسكن ثانك يو ابزها بليتا مايت تخيل هذا بوتا مالتي بتعمي اها امصيار اغا بزقاطام امصيار بلله حراي وانتي حجي سلا دارسن دايركتورن ابراهام بينا خنزارب كمين يرو ابراهام معاخي شجرك يرجع كمين يرخم دراسي كمين مسوق مسرح زرغبك يو نجار كمين انت يا خريبك انت يا خسيبك احنا بنشجرون يرنا بلاك اسرع ابراهيم دا بقى انا بزيك على مالتي كم زي حسب داخل يمثل مر كاب كلهم دراخهم حقزرا اشرح دقات مونو بوملهم دايركتور عندهم درستهم ديلا دحانيو بطعمي دفتو ماتيو ابراهيم كاب بكل ነገር ይፉሊ ተጻዋሪ በቃ ወላ ዝኾነ ነገር ዶንጊ ካይ ወይ በዲል ካይ ወገለን ከለሃስ አጫጭ ገለ ይብልኒ ይቀጥለካ ከማን መልሱ በመልሱስ አይ ደሓን ፀገም ለሲና ጣይና ስራሕና ንእቶ ገለ ይዝብለካ በቃ መልስ ገሪ ቀጥል ዘብለካ በቃ እጂ ابراهيم بطعم يسفتو عقاليو بطعم نفوع ካለ ነገር ካብ بطعم يسمعي عوتي هنكسرلا بطعم يدسمعك بعدمايسي مش ماغشالو كم تزبلكايو ابراهيم ابقر مامله ما راح ما تسمعنس تكست تحفل شو بطعمينا نفتوكا بقى مره تليفون تزاري بالنسبه نزانه لو معت ملب بقى خمس قلم سبلانس شعس تشو تباهيلنا سئله حسيبه بيني قال ابقر مامله كي كده مش تنافقوا سبالو احما تسمعنا بقى ايكالكو ناي بيني ترايديكم بطعمينا نفتوكا لي مليسالو بقى نبرهام بطعمي دفتو مسارحتي كا نأملخ ነገር ካ ኮይኑስ
ካብ ስራሕ ወፃውን ኣብ ዘለናስ ኩላቶም ማሓሽተይ ኣሕዋተይ ገለ መማኽርተይ ካፍርት ጀሚርካ ማለት ኩላትኩም ሃኒ ዓወት ኩላትኩም ማሓሽተይ ስለ ዝኾንኩምስ ኣነ ተጠቂመ በቃ ምስ ማራ ይዕድለኛ ምሳኹም ምስርሐይ ገለ በዚ ጋጣም ናይ አብርሃም ካብ ኣምጻኽስ አብርሃም ሓራቕ ኣይኮነን ከም ዝኹላትና ንፍሶ ድሓር ሓደ መዓልቲ ቴሌፎን ምቕባል ኣብያ ንኻል ስራሕ ሒዛ ኣባሳጭ ንጎ ምስ መጻኹ ሽዑ ባልስ መጀመርታ ኢኻ ሽዑ ጸሊም ሰብ ክሓርቕ ከለኻ መቸም ክንግምት ኣለና እንታይ ይገብረኒ ኢለ ሓስብ ዘሎ ክሕባ ኸፊኢኒ ንጎ ሽዑሪኒ ንዓመ ቁረስ ድሓ ንዓመ ቁረስ ድሓ ወላ ሓንቲ ሕጂ ንዓይ ወላ ሳረስዒኒ እቲ ሒዚ ድመጻኹ ካብ ገዛሲ እንታይ ይኽብለኒ እንዳወልከ መጽ ግን አብርሃም ብዘይቀል ዓለምኩም ሓረቕ ሰብ ኣይኮነን ሽዑ ንከምዚ ዓይነት ሰብ ካ እንታይ ኢኻ ከመይ ገይረ በቃ ክድንግዮ ዋላሲ ዋላ ዘጋጠመ የጋጥምካስ ገዲፍካስ ክትመፀሉኒ በቃ ንዑ ዝያዳስ መስዋዕት ክፍለሉኒ ኢልካ ኢኻ ትሓስብ መጀመርያ ዓወተይ ክንጅምራ ከለና እዛ ስራሕ ኣብ ጣውላ ኮፍ ምስ በልና ክልቴና ማለት መጀመርያ ምስ ረኸብክዎ ምስ ኣሎ ከይፈለጥካዮ ሰብ ዝኸብደካ ድመስለካ ውይ ከመይ ጌርና ኢና ክንሰርሕ ወደይ ገለ ድብል ነይራ ኣብ ቅድሚ ኣምላኽ ብዘይቀል ዓለም ማለት እዩ ሽዑ ምስ ረኣኻዮስ በቃ ናይ ባሕቂ ፍቅሪ ደትሕዘካ በቃ ኣብ ቅድሚ ኣምላኽ ከምዚ ዋላ ጌና ከይከደኸለ ኣነ ድናፍቆ ማለት እዩ ጌና ከይከደ ተብክየ ዲ ኸደ እንታይ ገይረክ ዝወድኽ ተብክየ ተኻቲኻ ወዲኣተኩ ተኻቲኻ ወዲኣተ ኣኑ ቀጽል እስካ ኣኑ ከምዚ ዊንታ ክትብሎ ፀናሕስ ኣብ ነብርሃምሲ መጀመርያ ነብርሃም ክፈልጦ ከለስ ከምዚ ዊንታ ክትብሎ ፀናሕት ብምስጉን እንደፈሊጥ እየ ነይረ شو كم زي على صراحة لما كم زي عن قلقلي المستزاربني لك همزة وين تزبط لك الله مسرع أخو مرة خبيدني كسب تي ودي حجة خميل كأخ صراحة جن أنت قال له مرة اللي بكاس لك مسارح تخاب على كوستا كوستا له تبارك الله هسي السخم مخانكم بعد زيادة بحفشة ماتو مخانم مسارح تي مسفلت كوجن تحمس أم ده تزنق عن برس ده سرحنا يمثلني ده أول جميرة يعني رجن ترى أخا كم لومو دايركتور كل جزيس عج إنا نفلت كلاتنا مالتي عج تا وين نشتي ولا دحر دونجي خياطا يقلب لك أبرانج مور ناتو لعلو كله دفتوا نجر انت يلا تمسلك أب جزي سرح ولا يكون أبرش حاوي صباح خمسة على نشتي سرح مو كندز خات ولا أتاولاتني حجس انت يتحجزين دحر الكاس نو تسجمي لنا أتاون دحر لك وين ناتنا سلزلنا كال سلزلو السخات أتاويت كبر أنا كالوت كسألت أجمع للإلوس كم زعينة عدل الفترة الكاي تم كالوت نعيت زي كون نخال زبللو تردي كان جكاب أمسا أيكونن مالتي بايزوي أبرش حاوي أي طبايك أي تغير كم زا جمير كهر لخاص قام مود أتا مزرخب كه تواسعي ولا مزرخب كه وده حمسة عمد كوين دات هاي طبايق غير دات تليفون الله ما يرتاح تصميم وداين برسا بقى باقة طلع يخبل لك دليفري شو مش كم زي وي كميل كا خودي مز خسرح قال كم ندع بقى دبر خويني سمعك نحرا شو قال نسمعني عالم شكر ثانك يو انا انا ابراهيم ده نوعي هذا ندعي مش الله ولا كال جيزه مسط راي كسرحنا دس مبلاني نير مسط راي بقى ابقى ما املا مره ندعي بقى تيلي مخو قلت مغلط نطفيني بزقات أم تعمينا نفتوكا في لحوي من الباس كم زناي تواسعتي زيادة تواسعتن دايركتران وي دراستن زيادة ركب لهم ترين تراقب أقول تراقب زيادة جزيت قتلها كاميرا خا كل جزيس راح مستجمرة صراحة مش بزح سوا صريح خا بزيك العالم بزح في المتات صريح خا سئيل كا مسكن دي درست تراقب كا بصبرهم زنبركم ركب كمان يرو كاب صراحة وصاي هنا وش صراحة زنبركم ركب كمان يرو نبرهم كمان يخاط بمجمرته نبرهم أنا زعقرو انتايو ات نسرحو زلو مسواتي ويتي سراح كمي كبيد مخانو دكس تاريخ ندا سرحنا كلنا بمنقدي دراسي مسجون ابراهينا نفلطو مالتي ابتن سرحلو زنبرنا غزي مصيو مسانا ايو زكاتاتل نيرو خمتي دغاغيمو زبلو زنبر عنتوي كم جمار متن كم ناي مجمرتا سكريبتو حجي لعلمان ما انا زدنقو نبرهم تايو تي نسرحو زغبرو مسواتي سئلوس كم انتي زبال على الهوا سرح يجمرن دارغا نابتن احنا نسرحلو زنبرنا كاستن ممراص ديو ምናልባት በዓል ሃኒ ዝክርዎ እዮም ወይ አባላት ደክስ ታሪክ ንሰርሐሉ ዝነበርና ምሳና ይወፍር ነይሩ እዩ ሕጂ መጀመርታ ኖርማል ከም ዝምሽ ስኢሉ ክርኢ ዝመፀ ሰብ እምበር ከምኡ ዓይነት ዕላማ ከም ዘለዎ ኣይርዳእካን እዩ ድሓር ምስ ፈለጥና ግን ኣነ ኣድኒቀዮ መጀመርታ ማለት እዩ ካልእ ብባህሪ
ክንራኸቡን ክኢልና ማለት እዩ ትስራሕ ከም ካሜራ ንዓይ ምስ መረፀውን ኮፍ ኢልና ምስዕለልና ትሰራርሓና ከም ዝፈተዎ ምስ ነገረኒ ኸ ኣነ ኸ ብልበይ ምሽ እቲ ፃዕርታቱ ትማፃፅኡ ስለ ዝረኣኹ ወላ ሓንቲ ክስራሕ ከም ዝኽእል ኣሚነ ማለት እዩ ልዕሊ ማንም ናይ ኣብርሃም ከ ኣብቲ ስራሕ ምስ ጠሓልና ኸ እንድዒ ምሽ ከምዚ ኩሉ ሰብ ነናቱ ፅቡቕ ነገር ኣለዎ እንዲ ናይ ኣብርሃም ግን ሕልፍ ኣለዎ ማለት እዩ ኣነ ኸ እንታይ እዩ ኣብ ዝኾነ ግዜ ክንሰርሕ ከለና ኩላትናስ ናይ ሕውነት ድበሃል ስራሕ እንታይ እዩ ሰዓት ኣኺሉ ደሞዝ ዘይሃበኒ ኢልካ ገለ ካብ ተዋሳእትስ ፊልም ሙሉእ ትውድኡ ከም ዘለኹም ዝፈልጥ እየ ኩላትና ማለት እዩ ሓደ ግዜስ ትቕፅል ኢኻ ምክንያቱ ናይ ስድራ ምዃኑ ኣሚንካስ ትጓዓዝ ኢኻ እዚ ይብድለካን ሓደ ግዜ እውን ይብድለካ እዩ ኣብ ብዙሓት ከም ዝጋጢምና ካብ ደራሲ ከም ዝገጢምና ካብ መዋለስ ክትብሉ እውን ስለ ድሰምዕ ማለት እዩ ኣብ መወዳእታ ናይ ኣብርሃም ትገርመኒ ነገር ግን ልብኻ ኣትዩስ ንልብኻ ድፈልጥ ወዲ እዩ ንዓይ ንምንታይ ተልካንስ ኣብሪሞ ሰልዲሉ ዝዛረብ ሰብ ከም ደይብልና ትፈልጡ ኢኹም ኩላትና ሲ ከምዚ ገለ ድብል የለን ግን ኣብሪሞ ከምዚ እንዴዳ ደልየ ዘለኹ ዝኾነ ከምዚ ገንዘብ ደድልየኒ ጉዳይ ተጋጢሙስ ኢሚዲየትሊ ዝምልሰልካ ሰብ እዩ ካብታ ትገርመኒ ማለት ፅባሕ ትበሃል መዓልቲ ኸማንሲ ደይፈልጥ ማለት እዩ ስለዚ ኣነ እቲ ገንዘብ መዕቀን ይኮነን ግን እቲ ሓልየቱን ፍቕሩን መግለፂ እዩ ንዓይ ምክንያቱ ኣብ ግዜ ስራሕ ከምቲ ዓንተወይ ዝበልኮ እቲ ፀገማት ብዙሕ ኣይኮነን ፀገማት ግን ደየጋጥም ኣይኮነን ካብ ነብሰይ ነብሲ ባዕለይ ትማሊ ትሰርሕ ብዝተፈላለየ ትድንጉሞ ንጎ ንእሸይ ክድቅስ ትደሊ ኩሉ ግዜ እታ ሰዓታትና ፍልጥ እያ ንጎ ሰዓት 6 እንትስእ ሕጂ ሰዓት 1 ሰዓት 2 ኣቲኻ መሊስካ ገለ ትደክም ኢኻ ሓደ ግዜ ሳይለንት ክገብራ ኢልካስ ሓራቕ ኣይኮነን ምፅእ ኢሉ እንታይ ደኺምኩም ዲኹም ትማሊሉስ ድኻምካ ኣረሲዑስ ናብ ስራሕ ክሳይድ ገብር ይስኻውን ትናቱ ሓይሊ ስለ ትፈልጦ ትናቱ ትሕትና ስለ ትፈልጦ ኸ ሙሉ መዓልቲ እንዳሰሓቕካ እንዳተፃወትካ ክሳይ ትገብሮ ዝያዳ ማንም ግን ነብርሃም ክገልጾ ዝኽእል ቃል ትሑት ስርዓት ዘለዎ ሰብ እዩ ሰማዕኩም ኣሎ አንዴሊ በላታ መጀመሪያ ወዲ 50 ዓመት ድበልካዮ ኣብርሽ አጋጣሚ በቀዳማይ ክንደይ ዕድሜኻ ኢላ ሓቲትዮስ ክንደይ ሃልካ ንብርሸይ 30 ኢልኒ ዳውደልካ ኢልኒ ደሓነይ ሱ ሽግር የብሉን ሓቂኻ ኣሚንና እዩ በዚ አጋጣሚ አቋሪፀኪ ሎማዓንት እውን ናይ ሓውና ስሩፍ ዕለተ ልደት እዩ እሞ በዚ አጋጣሚ ሃፒ በርዝዴይ ከውፃኒ ደሊ ዓይነይ ዝዓመት ኢለ ልዕላል ካብ ዝምርሲ ተጠመጥኩስ ናባያ ሃፒ በርዝዴይ ብሎ በጃኹም ደስ ክብለት ኢልን እንደ ዓመቱ ዳዶ ይወርወር ይድገብር ግን ደሓን ዚያና ንቀበል ነገር ቀጥሊ ሕጂ በዚ አጋጣሚ ማለሲ ኣብርሽ ንዓና ተዓቤናስ ብ3-4 ዓመት እዩ ብ3-4 ዓመት ዳዓቤካ ማለትካ ዳርጋ መሰተኻ ኮይኑ እዩ ድስማዓና ኣነ ተረዲካ ሓደ ሰብ ዳርጋ መሰተኻ ኮይኑ እሞትና ካብ ባህርያት ተፃዊሩ ክኸይድ ከሎስኒ እንታይ ዓይነት ጠባይ ክህልዎ ከሎ እዩ እዚኣ ብጣዕሚ እያ ትገርመኒ ናይ ኣብርሽ ነገር ካልኣይ ድኾነ ነገራት ትረክብ ኢኻ ደይ ሓልፍ ማለት ክሓልፍ ደይ ግብኦ ነገራት ትረክብ ኢኻ ግን ኣነ በወገኔ ማለት እዩ ንፅባሒታ መለይ ስእል እንድሕር ዳኣላትኒ እሞ ኣብርሽ እንዲዩ ወኣብርሽ ከንታ እንተ ክብል ተርዲካ ካብ ጠባዩ ዝተበገሰ ማለት እዩ ወላስኻስ ከተርፈካ ዘይግብኦ ነገር ንዕኡ ክትብል ትገብሮ ነገራት ኣሎ እዚ ኸ ብጠባዩ ማለት እዩ ስለዚ ብርሸይ እዚ ጠባይካ ከይተቐየረ ክሳዕ መወዳእታ ክትቀፅል ስሩፍ እንታይ ትብል ዓዊቱ ከምዚ ሕጂ ደዘከርካኒ ዕለተ ልደተይ ምሳኹም ምስ ክቡራት ሰባት ብጣዕሚ ዝፈትወኩም ሰባት ከምዚ ለመውዓለይ እውን ሓደ ዓብ ፀጋ እዩ ምክንያቱ ንኩሉ ግዜ ከዓ ንዓይ መዘከርታ ኮይና ትለይ ኣላ ማለት እዩ በዚ አጋጣሚ እዚ ብዛዕባ ናይ ኣብርሂሞ ተኮይኑ ከዓ ናይ ኣብርሂሞ ብዙሕ ዝዛረቦ ነገር የብለይን ምክንያቱ ንዓይ ካብ ፊልም መለይ ወፃ እውን ዓርከይ ሓወይ መማኽርተይ ካልእ ነገር እዩ በቃ እዚኣ ተኣኽሎ ማለት እዩ ሓንቲ ከም ሰብ ትሕዝነኒ ነገር ጽቡቕ ጌርና ናቱ ጣዕሚ ከይስተማቐርና ጽቡቕ ጌርና ብሓንሳብ ከይሰርሕና ከምዚ ኢሉ ይፍለየና ምህላው እዩ ቁርብ ከም ሰብ ንዓይ ድሕስነኒ ማለት እዩ ብዝተረፈ ግን ንዓይ ብሉፅ ሰብ እዩ ጂቲ ወርልድ ኦፍ ቢዩቲ ናይ ሓበሻ ኣፍሮ ዕዳጋ ኮይኑ ብዙሓት ዘመናዊ መኽዘናት ኣብ መላእ ጀርመን ብተወሳኺ ካብ መኽዘናት ጂቲ ኦንላይን ኣፍሮ ዕዳጋ ፍርያት ንምግዛእ ናብ ገዛኻ ክትእዝዝ ትኽእል ኢኻ ብኸመይ ክተተግሮ ትኽእል ብመንገዲ ዋትሳፕ ኣሎ ትእዛዝካ ሽምካ ኣድራሻኻ ኢሜይልካ ከምኡውን ቴሌፎን ናምበርካ ብመልእኽቲ ስደድ ጂቲ ኦንላይን ኣፍሮ ዕዳጋ ሰፊሕ ዝኾነ ኣብ ካልእ ዘይርከብ ዓለም ለኻዊ ልዑል ስም ዘለዎ ናይ ጽባቐ ፀጉሪ ሰውነት ምክንኻንን ባሩካን ብሉፅ ናይ ሓበሻ ፍርያት ኣገባብ ኣከፋፍላ ብጣዕሚ ቀሊል እዩ ብፔይፓል ባንክ ትራንስፈር
ክሬዲት ካርድ ካሽ ክትኸፍሉ ተኮይንኩም ብመንገዲ ፖስታ ማን ጌርኩም ክትኸፍልዎ ትኽእሉ ኢኹም ናይ አብርሃም ኩሉ ኮይልኩምኹም ጽቡቕ ነገር ናቱ ኩሉ ተዛሪብኩምኹም ሓንቲ ክዛረባ ደልና በቃ ብጣዕሚ ናንፈትወካ ነኽብረካ ክናፍቐካ ኢና እንታ ዘነዋልስን ብጣዕሚ ናንፈትወካ ነፍቅረካ ጥራይ ሚልዮን በዚህ ጋጣ ምናልባት ነቶ ኦዲየንሱን ክንጥሮሉ ስለዘሎ አብሪሞ ከም ኩሉ ሰብ ምናልባት ዘዓዲ ገሊዮ ክብድ ብላሎ ገሊ ካብ መሰጋገር ጥቀምሉላ አብርሃም ጽቡቕ ዕድል ኮይኑ ኣብዛ ዓዲ ካናብ ካል ዓዲ ይቕይራሎ ከምኡ ህይወትና ምናልባት ዝሓሸ ዓዲ ይኹን ገለ ግን ትምርኻብና ይተርፍኒ ናይ ኣርት ስራሕ ካብ ዝኸድካ ከይድካ ደይተርፍ ምዃኑ እዩ እቲ ብኣካል ደይምርኻብ እምበር አብርሃም ጽባሕ ከይዱ ምናልባት 2-3 ድርሰት ሰዲዱ ብሽም አብርሃም ክስራሕ እውን ድከኣል ስለዝኾነ ጸገም የብሉ እቲ ብኣካሉ እቲ ኣብ ጎንና ዘይምህላው እዩ ንዑኻ ሰላም መንገዱ ይግበረሉ በዚ ጋጣሚ ኣብ ከለና ብሮዲ ጀሚርና ኣብ መለይ ካብ ዘጋጠመክ ዝሕርቕ ወይ ደስሐቀክ ኣጋጣሚ ዝክር የሎ ዶ ዋይ ኣይስክር ወላ ሓንቲ ኩሉ ጽቡቕ ይጋጥምና እንደ ማ ዘጋጥመና ምስለኒ ምናልባት ኣነ ክጅምረልኩም ኩሉ ግዜ ኣብ መለይ ደይርስዕ ነበርኩ ክልተ ሰባት ንዓይ ደባሳጭውን ነይሮም ኣብ ስራሕ ግዜ ክሳሕ ሕጂ ክርስዖም ደይክል ሃኒባልን ዊንታን እዮም እዚኦም ከዓ እንታይ ሽግሮም ሓሳዕ ሰሓቕ ተጀሚሮም ደይተቋረፅ ሰሓቕ ኣላቶም ካሜራ ደው ፊልሞን ክሕተት ትኽእል በዚ ጋጣሚ ስለ ዘሎ እታ ሚስጥራ ሕጂ ክፈልጣ ይደልዮ ብዙሕ ግዜ እንታይ ኮይኑ እታ ሰሓቕ ምጀምረ ደይተቋረፅ እዚኣ ከብርህለይ እውን ደልያ ከመይ ይፊል ሓዊ እንታይ እታ ምስጢራ ናይታ ሰሓቕሲ ذكرى غافي لمن تبغيرك كني ميموري ومليو قرفوا باتبلنا قرا وي في اولنا من البتا ما يكاب حسكا انتي كمي تذكروا وي دحرقك وي دبساچوكا غزي وي دحغسكا وي تسحقك غزي نيرا دملي تطبق ነገር አደ ነው ሕጂ አነ ባህርና ተይዲዩ ወይ ባህርና ይመሳርሕታ አይፈልጥኒ ግን አነ ንባዕለ ሕጂ ኣብ ስራሕ ትዛዓበ ደስ ድብለኒ ነገር አነ ከም ሰአላይ ንነብሰይ እንታይ ኻ ተሐስባ ንነብስኻ እንተ ኢልካኒ ወኪል ዓይንን ድምጽና ህዝብ ያነ እስካኒ ህዝብስ ንዓይ ልኢኹ እቲ ስኹም ትሰርሕዎ ድራማ ናብቲ ህዝብ ዝሕልፍ ስለዚ ኣብዚ ጥንቆቅ ክኸውን እየ ዝፍትን that's why ሓደ ግዜ ዲያሎግ ክትብሎ ትኽእል ኢኻ ሓደ ግዜ ምስ ብዙሕ ስራሕ ዳይሬክተር ከማን ሕጂ ኣነ ብባህሪ ኣብቲ ጥበብ ስራሕ ዳይሬክተር ጥራይ ምልከት ወይ ናይ መሽሙ እንዲዩ ባህሊ ኮንኩን ጌጋ ከጋጥም ከሎ ወይ ንሽተ ምስንኻላት እዛ ባህላ እዚኣስ ከም ዝትቀየር እዚ ከም ዝኸውን ገለ ተደራቢ ድምጽ ብንሰምዓሉ ንግዚኡ ሕርቕ ንብል ኢና ንምንታይ ተልካኒ ህዝቢ ንጹር መልእኽቲ ክሓልፍ ኣሎ ኣብዚ ከመይ ዝበለ ዲያሎግ እንዳተሰርሐ በዚ ድምጺ ወላቶም ምሳና ዘሎ ተዋሳእቲ ክዕልሉውን ኣይነፍቅድኒና ንምንታይ ተልካኒ እቲ ጽኒሉ ክንደያ ሸሓት 200,000 ዝኸውን ተኸታታሊ ዘለና ፊልም ዝኾነ ዓይነት ሕማቕ ንዑ ንጹር ዘይኮነ ክስታይ ገለ ሕጂ ኣብናትና እንታይ እዩ መቕልጥፍ ንበል እምቦ ገለ ክብለካ ከሎ ትሰብ ኣነ ካብ ዓይኒ ናይቲ ህዝቢ እንዳሓሰብኩ ስለዝሰርሕ ቁሩብ ኣውኢታት ኩሉ ግዜ እንታይ ዝበሃል ይጋጠም ግን ዋላ ደስ ዝብለኒ ነገር ከዓ እቲ ሰብ ዳርጋ 2 ዓመትና ቋረፅና ሰሪሕና ኣለና ሕጂ ምስ መብዛሕትኩም ስፔሻል ሕጂ ምሳኒ ካልኦት ሰሪሕና ኢና ካብ ዓመትን 6 ወርሕን ዝኾን ከይቋረፅና ማለት ከቢድ እዩ ዓመት ሙሉእ ካብ ገዛና ድራእና ዮሃንሲ ካብ ንቤቱ ድራእያስ ንዓይ ድራእየኒ ይበዝሕ ግን ኣብዚ 2 ዓመት ሙሉእ ምሳኒ ዝሰራሕናዮ ዋላ ምስ ካልኦት መሳርሕትና ሕጂ ልክዕ ተናቢብና ኢና እዚ ኸ እንታይ እዩ ኣነ ተይለስ ንስራሕ ምዃና ፈልጥ እዩ ሃኒ ገለ እንተ ተዛሪቡ ንስራሕ ምዃና ክሳብ ሕጂ ድሐጉሰኒ ኸ ኣነ ካብ ኣብዚ ውሽጢ 2 ዓመት ካብ ሰሪሐ እንደለኹ ፊልምታት ብምልአን እቲ ኣዝዩ ደስ ዝብለኒ ንዛረቦ ንሓርቆ ገለ ንብሎስ ንስራሕን ነቲ ስራሕ ንኸፍሎ ዋጋ ንበር ዝኾነ ዓይነት ቂም ድሕዝ ዘይምዃኑ ኣዝዩ ደስ ዝብለኒ ዘጋጥምና ኣሹ ነገራት እንተጋጢሙኻ እዚእታት እዩ ነይሩ ስለዚ ብምሉእ እቲ ተዋሳኣይ ዝዛረቦ ዘብሎ ገለ ኣነ ከም ፊልሞን ክሪኦ ከለኹ ኣነ ተሓዛይ ኣይኮንኩ እንደኾነ ሕጂ ይመጽእ እዩ ገለ መጽእ እሞ ኣይግድሸንን እዩ ድሕሪ ግዜ እውን መፍትሒኡ ሃልይዎ ስለዝፍታሕ ፀገም የብሉን ክሳብ ሕጂ ኻ ዘለና ፍቕሪ
ዘለና عقلي ዘለና ዲሲፕሊን የመስግን አብዛና ይስሐቅ ድበልካ ናይ ባዕላህ ንግን ሓደ ግዜ በቃ አካልና ይዛ ጸንሐት ግን ይሕርቅ ይደብለን ብፍላይ ቁርብ ድኹም ኢልካ ውዒልካ ኣብቲ ናይ መወዳእታ ነገራት ክኾን ከሎ አንተ ንግደፍ ትብሎ ታግደፍ ማለት እንታይ ተስምዖ ታውዝ ንኽሰ ሰሓቅ ያ ተስምዖ ግን ትግን ጠሪያ መስለን ፍትፍርቅ ከም ሶይዲ ዝስራ አንተ ንግደፍ ገለ ስለዚህ ኣብ ኩሎም ቶም ከምኡ ዘጋጥም ነገራት ሓደ ግዜ ከም ኣለዎ ኻ ታስተጀመረት ነገር ኣይትቋረጽና ሕጂ ይስማዓካ ይንግዚ ድሕር ገዛኻ መስከትካ ግን ብጣዕሚ ኢኻ ትናፍቃ ስለዚህ በዚ አይድ ገልጻና በዚ ጋጣሚት ሓንቲ ዝዘከርኩዋ ነይራ እውን ማስተስሐቀ ሓደ አዲስ አበባ በሓደ መዓልቲ ብዙሕ ስራሓት ይፈሪ ብዙሕ ስራሓት ንጎ ዝወፍር ስራሕ ኣሎ ከም ዝንፈልጦ በብ ደክሲ ታሪኽ ኢልካ ትኸይድ በዚ መለይልካ ትኸይድ ዝተፈላለዩ ወይ ሕቡእ ጽላሎት ገለ ካብ ናይ ሕቡእ ጽላሎት ሓደ ተዋሳኢት ዝክሩ እዮም ኩላትና መበገሲና ሓምዳ ፊልሞን ገዛታ ንበገሰላ ሚኒባስ ካኽልተ ናምዳ ፊልሞን ገዛ መጽን ሓደ ተዋሳኢ ኣብታናትና ሚኒባስ ተሰቂሉ ተበጊስና ምሳና ኩላትና ሕጂ ጋን ኮይንና ወለስ ቅድሚ ሕጅብ ታስራሕ የለን ምሳና ይራአነን ኦኬ አብርሃምሲ ይእትይወሎ ከም ሓድሽ ካራክተር ሰኣትይሎ ማለት እዩ ወሪዱ ምሳና ካብታ ሚኒባስ በቃ ወላ ሓንቲ ንሕና ንዕልል ቁርሱ ቆሪሱ ቲኦም ቁርሱ ወስተሓስባ ካልእ ምሳና በሊ ቁርሱ ድሓር አጋጣሚ ምስ ሮዲኦም ድዕልሉላ ኣለኽዲ ይኸዳ ኣብ ሕቡእ ተገምጢሉስ ሓቲትዋ ኣለኽዲ ይኸዳ ኣብ ሕቡእ ጽላለት ይልዋስ ኣመለይ ኣለኽዲ ይልዋ ዳርጋ ማለት ያደዋ ኖ ማለት ዝኮና ይመለኢና ሕቡእ ጽላለት ከላ ሕቡእ ጽላለት ኣይኮና ንሕናስ ናይ መለይ ተዋሳሲ ከም በሓድሽ ሚኒባስ ገርና ሲል እታ ትገርመኒ ብዚኣ ናይ ሸዓ መዓልቲ ትስነ ጥበባ ምናልባት ሕጂ ገሊኦም መስሓቅ ከይሒዙሉ ድሓን ሽሙኑ ድሕነቶን ገድፋይና እታ ተስሐቀኒ ሽዑ አጋጣሚዮም ተቋፂሮ ሕጂ ነታ ሓንቲ ስራሕ እሱ ክዳና ገር እውን ሓቂ እዩ ምንኣስ ሓወይ ሳይሞን ስእሎም ስለ ዝነበረ ኣብ ገዛና እዩ ተቆፀረ ሕጂ እታ ሓንቲ ሚኒባስ ነቒላ ኣበይ ዳ ኣለኻ እንተበልዎስ ኣብ ዳውድ መንገሻ ኣለና ስለ ዝበልዎ ኢና መፅዩ እወ ሕጂ እታ ሓንቲ ሚኒባስ ከይዳ ኦሬዲ ሕጂ ነታ ኣብኣ ስለ ፀንሓቶ ተሰቂሉ ትዘገርመካ ከምዚ ትገዛውቲ ከመይ ይራሕቅ ኣለዎ ርኢኻ ኢኻ ሕጂ እታ ትገርመና እንታይ ኩላትኩም ኢኹም ተጠማሚትኩም እታ ተስሐቀኒ ወስኢልና ተጠማሚና ሳይሞን ይምሳኹም ነይሩ ኣነ ኣብ ሕቡእ ጽላሎት ነይሩ ትጸገምካ እንታይ እዩ ግን አብርሃም ካብኡ ስለንረኽቡ አብርሃም ካብ መጀመርያ ምሳና ተዝሉ አትሊስት የቲ ኻይወዲ ኻዳ ምሳና ዲዩ ተገርመና ነግረካ ኣነ ከም ዋና ኣፍታ ቅድሚት ኮፍ ብድሕሪት ተዝቆሉ ረሲዕት ሕጂ እታ ልዕሊ ባልም ደስሓቐትናኻ ተመሊሱስ ንሮዳስ ይኻ ሓቲቷ ታይዳ ኣብዛ ፊልምና ኣለኸ ዲኺ ስኻምበር ኣብ ፊልም ኣሎ ግን ካስባን ከይዲ ቆሪሱ ያስቅላሰይኒ አብርሃምን ሳምን ከማን ተባይሶም ምስ ናይ ሕቡእ ጽላሎት ኣብ ናይ ሒሳብ ኣነ ይደኸፍሎ ዘኺ ሃኒስኪ እንታይ ኣሎ ኣብ መለይ ዝክሮ ካብ ዘጋጠመካ ነገር ዘስዕ ይኹን ዘ አቢን እንዲስ ምምላስ ሰላ ታ ሚስጥራ ሓንተ ተዓቀበለይን ወልተዮም ከያት ምልክት فلت كندخي زعدم فتنانا صدف الميديا يبون زلوا ملشي كورينانا أبكن دينا بتسفى قيخين أبكبتت بعلندوم مهتب ويا زيت رفمو تسفى كيخيك من كلا زبانو مسبكا ويانا تيت تنكس بري نلايدي كم دا برغتكي ودكي ملاي بردو ملاياتي شويت ويا ديتك أبي ملاي كابزا عليم من كاتل عليم من سبنتكي متنتوع لنا نحمد مسكوني قولينا حال
عجقي دبلكي ويسفن فين كنا نعنا العالم تايوت مسير كند زيدتكن زعتار عدمي حتى عاتيب كلا كركي بكا كركي ملينا ولا لا مقشا زلالم مرتكي زي نبور الكسنا كم حسون كي ترفت نبور تايمو عابيسو حتى ينطبغدن تعرف صندوق متاوم بالعلن تحتن كل خير خبكن همو أجو خيبا خلي كحد قلكي كحد قلها قويتانا نتسلي رفتا تيبي رفتا تيبي رفتا تيبي رفتا